ሰላም ሰላም ክቡራት ተኸታተልትና፣ ናይ ሎሚ መደብና ኸኣ ብዛዕባ ፍልልያት ምልክታት ትራፊክ ክኸውን። ሰናይ ምክትታል። ከም መእተዊ ክኾነና ብዛዕባ እዞም ክልተ ምልክታት ትራፊክ ክንርኢ ክንፍትን ኢና። እዚ ሓደ ንሪኦ ዘለና ምልክት ንኣብነት gångfartsområde ይብለና ኣሎ፣ እቲ ሓደ ኸኣ gågata ይብለና ኣሎ ማለት እዩ። ሕጂ በዚ gångfartsområde ዝብለና ዘሎ እንድሕር ጀሚርና፣ እዚ ምልክት እዚ ብብዝሒ ሰባት ዝንቀሳቐስሉ ቦታ ምዃኑ ይሕብረና ኣሎ። ኣብዚ ቦታ እዚ ኸኣ ንሕና ከምቲ ሰባት ዝኸድዎ ዓይነት ፍጥነት ጥራሕ ክንዝውር እዩ ዝፍቀደና ማለት እዩ። እዚ ማለት ከኣ ካብ 5 ክሳብ 7 ዘሎ ፍጥነት ጥራሕ እዩ ክንዝውር ዝፍቀደና ማለት እዩ። ከምኡ እውን ነቶም ኣብኡ ዝንቀሳቐሱ ዘለዉ ሰባት ቀዳምነት ክንህቦም ኣለና። ኣብዚ ቦታ እዚ እውን ምዕሻግ ኣይፍቀድን እዩ። ወይ እዛ ምልክት እዚኣ ዘላትሉ ቦታ ምዕሻግ ኣይፍቀድን እዩ። ጥራሕ ንምዕሻግ ፍቀድ እዩ ዝብል ቦታ ዝተሓዝአ ምስ ዝህሉ ጥራሕ እዩ ክንዕሽግ ዝፍቀደና ማለት እዩ። ወይ ከኣ P ትብል ምልክት ምስ ትህሉ ክንዕሽግ ይፍቀደና። ካብኡ ወጻኢ ግን ምዕሻግ ኣይፍቀድን እዩ ማለት እዩ። ሕጂ ከምዚ ኣቐዲመ ዝበልክዎ ነቶም ኣብኡ ዝንቀሳቐሱ ቀዳምነት ክንህቦም ኣለና። ልክዕ ከምቲ ሓደ ሰብ ዝኸዶ ዓይነት ፍጥነት ክንዝውር ኣለና ማለት እዩ። ካብኡ ንላዕሊ ግን ክንዝውር ኣይፍቀደናን እዩ። እዚ ማለት ከኣ ካብ 5 ክሳብ 7 ዘሎ ፍጥነት ስለ ዝኸይድ ሓደ ሰብ ካብኡ ንላዕሊ መኪና ሒዝና ክንዝውር ኣይፍቀደናን እዩ ማለት እዩ። ኣብዚ ቦታ እዚ ምዕሻግ ከኣ ኣይፍቀደናን እዩ። ንምዕሻግ ይፍቀድ እዩ ዝብል ዝተሓዝአ ቦታ ምስ ዘይህሉ ማለት እዩ። እንድሕር ኣሎ ኮይኑ ግን ኣብኡ ጥራሕ ክንዕሽግ ይፍቀደና ማለት እዩ። እዛ ምልክት እዚኣ ክሳብ ክንደይ ዝኸውን ግዜ እያ ትሰርሕ ወይ ክሳብ ክንደይ ዝኸውን ንውሓት ንዝብል ሕቶ ኸኣ እዛ ንሪኣ ዘለና ምልክት ምስ ትህሉ ወይ ብቐይሕ ሕንጻጽ ወይ መስመር ዘለዋ ምስ ትኸውን ከም ተወድአ እሕብረና ማለት እዩ። እዛ ምልክት እዚኣ ኣብዛ ጎና ንሪኣ ዘለና እዛ ብቐይሕ ዘለዋ ከም ተወድአ እቲ ብብዝሒ ሰባት እንቀሳቐስሉ ቦታ እዩ እዚ ቦታ እዚ ትብለና ነበረ። ኣብቂዑ ኣሎ ትብለና ኣላ እዛ ብቐይሕ መስመር ዘለዋ ማለት እዩ። ሕጂ ከም ተወድአ ንርዳእ ኣለና ማለት እዩ። እታ ሓንቲ ሰባት ብብዝሒ ዝንቀሳቐስሉ ቦታ ኣሎ ኢላ ትሕብረና ከም ነበረት ንርዳእ። እዚኣ ብቐይሕ ገይሮም ሕንጻጽ ገይሮምላ ዘለዉ ኣብ ንሪኦሉ ኸኣ ከም ተወድአ ትሕብረና ኣላ ማለት እዩ። ቀጺልና እዚ ካልኣይ ምልክት ምስ ንርኢ እዚ gågatan ብለና ኣሎ። Gågatan ማለት ከኣ ሰባት ዝሓልፍሉ መንገዲ ምዃኑ እነግረና ኣሎ። ኣብዚ gågatan ምዕሻግ ኣይፍቀድን እዩ። መኪና ሒዝካ ምእታው እውን ኣይፍቀድን እዩ ማለት እዩ። ግዴታዊ ነገር ምስ ዝኸውን ጥራይ እዩ። ግዴታዊ ክንብል እንከለና ሕሙማት ናብቲ ኣድራሻ እሱ ከተብጽሕ ወይ ካብቲ ኣድራሻ እሱ ከተምጽእ ጥራይ ድፍቀድ ማለት እዩ። ወይ እውን ንብረት ኣብቲ ኣድራሻ እሱ ነቲ gågatan ረጊጽካ ትሓልፍ እንድሕር ኮንካ ወይ እቲ ኣድራሻ ኣብኡ ምስ ዝርከብ ንብረት እሞ ኸኣ ናብኡ ከተብጽሕ ወይ ከኣ ካብኡ ከተምጽእ ንብረት እንተዘይኮይኑ ካብኡ ወጻኢ መኪና ሒዝካ ምዝዋር ኣይፍቀድን እዩ ማለት እዩ። እዛ ምልክት እዚኣ ክሳብ ክንደይ ትኸውን ንውሓት ወይ ክሳብ መዓስ እያ ትሰርሕ ንዝብል ሕቶ ኸኣ ልክዕ ከምዚ ብስእሊ ንሪኦ ዘለና ብቐይሕ መስመር ተሓንጺጻ ምስ ንሪኣ ወይ ሕንጻጽ ዘለዋ ምስ ንርኢ ከም ተወድአ ነግረና ኣሎ ማለት እዩ። ከም ተወድአ ክንብል እንከለና ንኣብነት ሰባት ይሓልፍሉ እዩ ዝብል ነበረ መንገዲ ወይ እውን ምዕሻግ ምሕላፍ ክልኩል እዩ ዝብለና ነበረ ኣብቂዑ ኣሎ ብለና ኣሎ ማለት እዩ። በዛ ቀይሕ ምልክት ገይሩ ኣብቂዑ ኣሎ እቲ gågatan እብለና ኣሎ ማለት እዩ። ሕጂ ናብቲ ፍልልዩ ኣብ መንጎ እዛ gågatan ን ኣብታ gångfartsområde ዝብለና ዘሎ እንድሕር ርኢና ሕጂ እቲ ፍልልዩ እዚኣ gångfartsområde ንመኪና ሒዝካ ክትዝውር እፍቀደካ እዩ። ኣብዚኣ gågatan እንድሕር ኮይኑ ግን መኪና ሒዝካ ክትዝውር ኣይፍቀደካን እዩ። ጥራሕ ግዴታዊ ነገር ምስ ዝኸውን ማለት እዩ። ግዴታዊ ክንብል ከለና ከምዚ ኣቐዲመ ዝገለጽክዎ ሕሙማን ከተብጽሕ ወይ ክትመልስ ወይ ከኣ ንብረት ከተብጽሕ ክትመልስ ኣብቲ ኣድራሻ እሱ እዛ gågatan ዘለዎ ወይ እዛ ሰባት ዝሓልፉላ መንገዲ ምስ ዝኸውን ጥራሕ እዩ ማለት እዩ። ሕጂ እቲ ፍልልዩ ብንጹር ከምዚ ዝበልክዎ ክኸውን ኣለዎ ማለት እዩ። ኣብቲ ሓደ መኪና ሒዝና ክንዝውር ይፍቀደና ኣሎ፣ ኣብዚ gågatan ከኣ ኣይፍቀደናን ኣሎ፣ ጥራሕ ግዴታዊ ምስ ዝኸውን ማለት እዩ። ሕጂ እዚ እቲ ፍልልዩ። ቀጺልና ምስ ንርኢ ኸኣ ብዛዕባ እዞም ክልተ ምልክታት እዩ ክኸውን ማለት እዩ። እዞም እዞም ንሪኦም ዘለና ክልተ ምልክታት ትራፊክ እቲ ሓደ ስቶፕ ይብለና ኣሎ፣ እቲ ሓደ ከዓ flervägsstopp ማለት እዩ። ሕጂ በዚ ስቶፕ ድብል ዘሎ እንድሕር ጀሚርና፣ ስቶፕ ድብል ዘሎ ንውልቅና ክኸውን ይኽእል ወይ እውን ምስቶም ብቕድሜና ድመፁ ዘሎ እውን ስቶፕ ክህልዎም ይኽእል ማለት እዩ። እዛ ስቶፕ ትብል ዘላ ምልክት ግን ንሕና ቅድሚቲ መንገዲ ክንቆርፆ ንሓስብ ዘለና ምቑራፅና ግድነት ጠጠው ክንብል ከም ዘለና እሕብረና ኣሎ ማለት እዩ። እቲ ንሕና ጠጠው ንብለሉ ከዓ ኣብቲ ሊንያ ኣብቲ ሕንፃፅ ደኣ እምበር ኣብታ ምልክት ዘላቶ ኣይኮናን ማለት እዩ። ሕጂ ልክዕ ኣብዚ ከምዚ ስእሊ ንሪኦ ዘለና እዛ መኪና እታ ታቤላ ወይ እታ ምልክት ካብቲ ሊንያ ቁሩብ ንድሕሪት ቅርብ ኢላ ኣላ። እታ ሊንያ ግን ወይ እቲ ሕንፃፅ ቁሩብ ናብቲ ፅርግያ ቅርብ ድበል ኣሎ ማለት እዩ። ኩሉ ግዜ ጠጠው ኣብ ንብለሉ ግዜ ኣብቲ ሕንፃፅ ጠጠው ክንብል ኣለና ማለት እዩ። ናብዚኣ ሓንቲ flerstopp ትብል ዘላ ምልክት እንድሕር ሰጊርና፣ flerstopp ማለት ብኩሉ ኣንፈት ዝመፀት መኪና ግድነት ጠጠው ክትብል ከም ዘለዋ እሕብረና ኣሎ ማለት እዩ። ብኩሉ ኣንፈት ክንብል እንከለና ሰለስተ ኣንፈቱ መንገዲ ክኸውን ይኽእል ወይ ኣርባዕተ ኣንፈቱ መንገዲ ክኸውን ይኽእል ማለት እዩ። ግን ብኩሉ ዝመፀት መኪና ግድነት ጠጠው ክትብል ኣለዋ። ድሕሪኡ ከዓ ከከምቲ ዝመፀቶ ኣቐዲማ ትሓልፍ ማለት እዩ። ንኣብነት እዚ ሓደ ቀዳማይ እንድሕር መፂኡ እሱ ሓልፍ፣ እቲ ሓደ ከዓ ድሕሪኡ ሓልፍ ማለት እዩ። ግን ኩሎም ግድነት ጠጠው ክብሉ ኣለዎም። እዚ ምልክት እዚ ኣብ ቅድሚ ሕጂ ሓደጋ ኣጋጢሙ እንድሕር ነይሩ ኮይኑ ኣብቲ መስቀላዊ መንገዲ ወይ እውን ኣብቲ ስሉሳዊ ኣንፈት ዘለዎ መንገዲ እንድሕር ሓደጋ ኣጋጢሙ ነይሩ ኮይኑ ወይ እውን ንሓደጋ ዝተቓልዐ እንድሕር ኮይኑ እዮም ዝተኽልዎ ማለት እዩ። ሕጂ እዚኣ ምልክት እዚኣ ኣብ ንሪኤላ ግዜ ግድነት ኩላትና ጠጠው ክንብል ከም ዘለና ክንርዳእ ኣለና ማለት እዩ። እቲ ፍልልይ ኣብ መንጎኦም ዘሎ ምስ ንሪኦ ሕጂ እዚ ስቶፕ ዝብለና ዘሎ ንዓና ጥራሕ ምልከተና ምዃኑ ንርዳእ ማለት እዩ። ቅድሚ እቲ ንሕና ክንቆርፆ ንሓስብ ዘለና መንገዲ ምቑራፅና ጠጠው ክንብል ከም ዘለና እሕብረና ኣሎ ማለት እዩ። እዚ flervägsstopp ዝብለና ዘሎ ግን ኩላትና ግድን ጠጠው ክንብል ከም ዘለና፣ ብኩሉ ኣንፈት ዝመፀት መኪና ግድነት ጠጠው ክትብል ከም ዘለዋ እነግረና ኣሎ ማለት እዩ። ሽዑ ከዓ ከከምቲ ዝመፀቶ ክትሓልፍ ወይ ክትከይድ ከም ዘለዋ እነግረና ኣሎ ማለት እዩ። ሕጂ እቲ ፍልልዩ እዚ ክኸውን ኣሎ ኣብ መንጎ እዚ ስቶፕን ኣብዚ መንጎ flervägsstopp ዝብለና ዘለዎን ማለት እዩ። ቀፂልና ምስ ንርኢ ከዓ ብዛዕባ እዞም ክልተ ምልክታት ትራፊክ ክኸውን ማለት እዩ። እዞም ክልተ ምልክታት ትራፊክ ኣብ ሓደ ፀቢብ ፅርግያ እሞ ከዓ ንክልተ ማካይን ክሕልፍ እንድሕር ዘይክእል ኮይኑ ተተኺሎም ንረኽቦም ማለት እዩ። እዞም ክልተ ምልክታት ኣብ ሓደ ፀቢብ ፅርግያ ወይ እውን ቢንቶ ክኸውን ይኽእል ንክልተ ማካይን ክሕልፍ እንድሕር ዘይክእል ኮይኑ በብሪጋ መታን ንኽትሓልፍ ተተኺሎም እፀንሑ ማለት እዩ። ሕጂ እዚ ሰማያዊ ምድሪ ኮይኑ ክልተ ኣረው ዘለዎ፣ ሓደ ፃዕዳ ሓደ ከዓ ቀይሕ ዘለዎ እንድሕር ኮይኑ እንታይ ይብለና ኣሎ? Mötande trafik har väjningsplikt ይብለና ኣሎ ማለት እዩ። እዚ ማለት ከዓ እቶም ብቕድሜኻ ዝመፁ ማካይን ቀዳምነት ክህቡኻ እዮም ማለት እዩ። ሕጂ ቀዳምነት ክህቡና ምዃኖም ብኸመይ ንፈልጥ እንድሕር ኢልና፣ እቲ ንሕና ዘለናይ ኣንፈት ወይ እታ በቲ ንሕና ዘለናይ ኣንፈት ዘላ ኣረው ፃዕዳ ስለ ዘላ ንሕና ቀዳምነት ክወሃበና ምዃኑ ንርዳእ ኣለና ማለት እዩ። እቲ ኣረው ብቕድሜና ዝመፁ ገይራ ኣመልኪታትልና ዘላ ግን እቶም ብቕድሜና ዝመፁ ትራፊክ ቀዳምነት ክህቡና ምዃኖም ትነግረና ኣላ ማለት እዩ። ናብዛ ሓንቲ ምልክት እንድሕር ሰጊርና ከዓ ከባብ ኮይና ብጫ ምድሮም ኮይኖም ወይ ከዓ ብጫ ምድራ ኮይና በቲ ንሕና ዘለናይ ኣንፈት ቀይሕ ኣረው ገይራትልና ኣላ። ነቶም ብቕድሜና ዝመፁ ከዓ ጸሊም ኣረው ገይራትሎም ኣላ ማለት እዩ። እዚ ከዓ ነቶም ብቕድሜና ዝመፁ ማካይን ቀዳምነት ክንህቦም ከም ዘለና እነግረና ኣሎ ማለት እዩ። Väjningsplikt mot mötande trafik እብለና ኣሎ። እዚ ማለት ከዓ ነቶም ብቕድሜኻ ዝመፁ ቀዳምነት ሃቦም እብለና ኣሎ ማለት እዩ። ቀፂልና ንሪኦ ምልክት ከዓ እዚ ብዚ ስእሊ ንሪኦ ዘለና ክኸውን ማለት እዩ። እዚ ንሪኦ ዘለና ምልክት elektronisk hastighetsskylt እብለና ኣሎ ማለት እዩ። እዚ ማለት ከዓ ከከምቲ ኩነታት ናይቲ ትራፊክ ዝቀያየር ገደብ ፍጥነት እዩ ማለት እዩ። ንኣብነት እዚ ምልክት እዚ ካብ ስቶክሆልም ወፂና ንበዓል ሱንድስቫል ወይ ኣርላንዳ ክንከይድ እንከለና እንረኽቦ ምልክት እዩ ማለት እዩ። ወይ እውን ካብ ስቶክሆልም ወፂና ንበዓል ሶደርተልየ ክንከይድ እንከለና እንረኽቦ ምልክት እዩ ማለት እዩ። እዚ ከዓ ከከምቲ ኩነታት ናይቲ ትራፊክ ዝቀያየር ገደብ ፍጥነት እዩ ማለት እዩ። ንኣብነት እቲ መንገዲ እሱ 100 ነይሩ ክኸውን ይኽእል እዩ። 100 ነይሩ ክኸውን ይኽእል እዩ። ግን ምስቲ ጻዕቂ ትራፊክ ናብ 70 ኣውሪዶሞ ክኾኑ ይኽእሉ እዮም ማለት እዩ። ምስቲ ጻዕቂ ትራፊክ ወይ ምስቲ ኩነታት ናይቲ ትራፊክ ናብ 70 ኣውሪዶሞ ክኾኑ ይኽእሉ እዮም ማለት እዩ። ሕጂ ኣብቲ ፍልልይ ናይ ክልቲኡ እዚ 70 ድብል ዘሎ እንድሕር ክንርኢ ኮይና 70 ኢሎም ብጻዕዳ ጽሒፎም ኣለዉ። እታ ሓንቲ ኸዓ 70 ኢሎም ቀይሕ ክቢ ገይሮምላ ኣለዉ ማለት እዩ። ሕጂ እቲኣ ብጻዕዳ ተጻሒፋ ደላ፣ ብ70 ተኸትካ ተመራጺ እዩ ይብለና ኣሎ ማለት እዩ። እዚ ማለት ከዓ ረኮመንዴራ ገብረና ኣሎ ንዓና። ግድነትሲ ኣይኮነን። ብ70 እንተኸትካ ተመራጺ እዩ ኣብዚ መንገዲ እዚ ይብለና ኣሎ። ንኣብነት 100 ነይሩ ክኸውን ይኽእል እዩ፣ ግን ምስቲ ጻዕቂ ናይቲ ትራፊክ ን70 ኣጉዲሎሞ ክኾኑ ይኽእሉ እዮም ሽዑ መዓልቲ። እዚ ሕጂ ብ70 ተኸትካ ኣብዚ ቦታ እዚ ወይ ኣብዚ መንገዲ እዚ ተመራጺ ይብለና ኣሎ። እዚኣ ሓንቲ 70 እንድሕር ርኢና ግን 70 ኢሎም ቀይሕ ክቢ ገይሮምላ ኣለዉ። እዚ ማለት ከዓ ካብ 70 ንላዕሊ ምዝዋር ኣይፍቀድን እዩ ይብለና ኣሎ። ግድነት 70 እዩ። ካብኡ ንላዕሊ ምዝዋር ኣይፍቀድን ይብለና ኣሎ ማለት እዩ። ሕጂ እቲ ሓደ ረኮመንዴራ ገብረና ኣሎ፣ ተኸትካ ተመራጺ ይብለና ኣሎ። ዋላ ከምኡ ላዕሊስ ክንከይድ ንኽእል ኢና፣ ግድደና ኣይኮነን ደሎ ማለት እዩ። እዚ ሓደ ግን 70 ገይሩ ቀይሕ ክቢ ገይርላ ስለ ዘሎ ግድነት፣ 70 ገደብ ገይርልና ከም ደሎ ንርዳእ ማለት እዩ። ሕጂ እዚ እቲ ኣብ መንጎ ናይዞም ኤሌክትሮኒክስ ሃስቲሄት ኺልት ዘሎ ፍልልያት ማለት እዩ። እቲ ሓደ ግድነት ብለና፣ እቲ ሓደ ኸዓ ረኮመንዴራ ማለት እዩ። ቀጺልና ንሪኦ ኸዓ ብዛዕባ እዞም ክልተ ምልክታት ይከውን ማለት እዩ። እዞም ንሪኦም ዘለና ክልተ ምልክታት 30 30 ድብል ኣለዎም ክልቲኦም። ንኣብነት በዚ ቀዳማይ እንድሕር ርኢና 30 ድብል ብጸሊም ተጻሒፉ ምድሩ ኸዓ ብጫ ኮይኑ ብቀይሕ ክቢ ዝተኸበበ እዩ። እዚ ማለት ከዓ ዝለዓለ ገደብ ፍጥነት ክንከዶ ዘለና እነግረና ኣሎ። ዝለዓለ ገደብ ፍጥነት ክንከዶ ዘለና። ንኣብነት ካብ 30 ንላዕሊ ክንከይድ ከም ዘይብልና እገድደና ኣሎ። ካብ 30 ንላዕሊ ክንከይድ ከም ዘይብልና። እዚ ናብዚ ሓደ ምልክት እንድሕር መጺና ግን 30 ድብል ብጻዕዳ ጽሕፈት ተጻሒፉ፣ ሰማያዊ ምድሪ እዩ። እዚ ማለት ከዓ ረኮመንዴራ ገብረና ኣሎ። ረኮመንዴራ ክንብል ከለና ንኣብነት እቲ መንገዲ ንሕና ንኸዶ ዘለና 50 ነይሩ ክኸውን ይኽእል እዩ። 50 ነይሩ ክኸውን ይኽእል እዩ። ግን ንግዚኡ ጽርግያ ክዕሪ ኢሎም እዛ ምልክት እዚኣ ኣብኡ ተኺሎማ ክኾኑ ይኽእሉ እዮም። እዚኣ 30 ብጻዕዳ ተጻሒፋ ሰማያዊ ምድራ ማለት እዩ። ሽዑ እንታይ ይብለና ኣሎ? ኣብዚ መንገዲ እዚ ብ30 ተኸትካ ተመራጺ ይብለና ኣሎ። ግድን ኣይኮነን ድብለና፣ እንታይ ደኣ ተመራጺ ብ30 ተኸትካ እብለና ኣሎ ማለት እዩ። እዚኣ 30 ትብል ዘላ ሰማያዊ ምድራ ክሳብ መዓስ እያ ትሰርሕ ወይ ክሳብ ክንደይ ድኸውን ንውሓት ግዜ ንዝብል ሕቶ ኸዓ እዛ በዛ ጎና ንሪኣ ዘለና ምልክት 30 ድብል ዘለዋ ኮይና ብቐይሕ ሕንጻጽ ዘለዋ ክሳብ ንረክብ ማለት እዩ። እዚኣ ብቐይሕ ሕንጻጽ ዘለዋ ምስ ረኸብና ከም ተወድአ እቲ 30 ተኸትካ ተመራጺ እዩ ድብል ነበረ ከም ተወድአ ንፈልጥ ማለት እዩ። ሕጂ እቲ ፍልልዩ ከምዚ ዝበልኩኹም እዩ ማለት እዩ። ዝኸበርኩም ተኸታተልትና ናይ ሎሚ መደብና ነዚ መስል ነይሩ። ሰላም።